ኣይትለ። እወ፣ ሕጂ ቀጽል። ስማዕ ኣሎ፣ ተመሊስና ኣለና፣ ስለ ዘቋረጸና። እወ፣ ኣጠቓልል። ያ። እወ፣ ሕዚ ሕፅር ኣቢለ እንታይ ክብል ደልየ መሲሉኪ? ያ። ሕዚ ህዝቢ ትግራይ ብመስዋእቱ ዝኸፍሎ ዘሎ ተደጋጋሚ መስዋእትታት ዘላቒ ዝኾነ ፍታሕ ክረክብ ኣለዎ። ሕዚ ከም ተጋሩ ማለት እዩ። ያ። ስቕ ኢልካ ቁስልኻ ንኽ ኣቢልካ ቁስልኻ ነኺእካ ምግዳፍ ንከልቢ ዘይኮነስ ንሓንሳእን ንሓዋሩን ዘላቒ ፍታሕ ክመፅእ ብዝኽእለሉ መገዲ እዩ ክኸውን ዘለዎ ሕዚ ህዝቢ ትግራይ ማለት። ያ። ምክንያቱ ሕዚ ማንም ዘድሓነ የለን። ህዝቢ ትግራይ ባዕሉ ብህይወቱ መስዋእቲ እናኸፈለ እዩ ዝስዕር ዘሎ። ሕዚ ድማ ንሕና ሻዕብያ ወይ ከዓ ኢሳያስ ኣፈወርቂ ንዓ መራሕትና ቀተለልና፣ በዓል ስዩም መስፍን፣ በዓል ኣባይ ፀሃየ ቀተሎም፣ ንዓ ትካላት ኣዕንወን፣ ንዓ ደቂ ኣንስትዮ ንዓመፀን ኢልና ኣይፀዋዕናዮን ንሻዕብያ ወይ ከዓ ኢሳያስ ኣፈወርቂ። ያ። እዚ ደብረፅዮን ዝብለና ዘሎ ንሕና እዚ ናይ ኤርትራ ጉዳይ እዩ፣ ናይ ህዝቢ ኤርትራ ጉዳይ እምበር ንኢሳያስ ምውራድ ዝምልከት ኣይምልከተና ይብል ኣሎ። ብጣዕሚ መሕፈሪ እዩ። ብጣዕሚ መሕፈሪ እዩ። ኢሳያስ ኣፈወርቂ ንሕና ኣይንኣልዮን ይብለና ኣሎ ደብረፅዮን። ንሕና ግን ተጋሩ ግን ክንኣልዮ ኣለና፣ ክንኣልዮ ኣለና። በቃ ኢሳያስ ዝበሃል ሓይሊ ደብረፅዮን ክኣልዮ ኣይደልን እዩ። ትኽክል እዩ። ምክንያቱ ደብረፅዮን ኤርትራዊ እዩ። ድቓላ ኤርትራዊ ስለ ዝኾነ ንላዕላውነት ኤርትራ ስለ ዝቃለስ ንኢሳያስ ኣፈወርቂ ክኣሊ ኣይደልን እዩ። ንሕና ተጋሩ ግን ኢሳያስ ኣፈወርቂ ዝበሃል ምስ ጉጅለኡ ከይጓሓፍና ሰላም ክንነብር ኣይንኽእልን። እዙይ ብግልፂ ክንፅሮ ኣለዎ ማለት እዩ። ዙሩ ትግራይ ዓድኹም እዩ፣ ንዑ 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 እተው እናበለ፣ ብፍላይ ድማ ሚሳኤላት ነርና እናበለ ሕዚ እውን ዝፍክረልና ዘሎ 9,000 ጥራሕ ሒዙ ትግራይ ኢና እናበለ ይሕሱ ከም ዝነበረ እኮ በዓል ጀነራል ፃድቃን እኮ ተዛሪቦም እኮ። እንድሕር ሚሳኤላት ተልይዎ ኮይኑ እዚ እንታይ ላይ ገብሮ ኣለና? እዚ ኩሉ ህዝብና እኮ ሕዚ እውን መከራ እኮ እኒኦ እኮ። ሕዚ እውን እኮ በዓል ጉለመኻዳ፣ በዓል ኢሮብ፣ በዓል ሸራሮ፣ ኣድያቦ ብምሉእ ሕመራ እኮ ነፃ ኣይወፀን እኮ። ኣነ ክነግረካ ድሕሪ ሚሳኤል ኣልይዎ እንታይ ይገብሮ ኣለና? ያ፣ እንታይ ከም ዝገብሩ ዘለዉ ንሕና እሱ እዩ። ኣብ ሕጂ እውን ኣፍልጡና ኢና ንብል ዘለና። እንታይ እዩ መንገዶም ከፍልጡና። ብጣዕሚ እየ ዝምዝግነካ። ካልኦት ዕድል ክህብ ከዓ፣ የቐንየለይ። ሕጂ ግን ህዝቢ ትግራይ ሱቕ ዝብለሎም ኣይኮነን። በቃ ተወዲኡ ናይ ሱቕ ዘመን ተወዲኡ እዩ። እወ፣ ሕዚ ግን ክንፅር ዘለዎ እንታይ መሲሉኪ? ብፍላይ እቶም ምሳኹም ኢና ንሕና ዝብሉ ዘለዉ ናይ ኣኮለጉዛይን ሓልሓለ ስራየን ንሶም ንሕና ኤርትራውያን ኣይኮናን ኢሎም ብግልፂ ተጋሩ ኢና እናበሉ ከለዉ ንዖም ሒዝካ ነቱ ባሕርኻ ኣውሒስካ ባሕርኻ መሊስካ ናይ ቀደም ናይ ኣክሱማውያን ብሄረ ግእዝ ዝበሃል ናብኡ ምምላስ ዓባይ ትግራይ ምስ ባሕራ ምውናን ደይሐይሽ ወይስ ተመሊስካ ሕዚ እውን ናብ ጭቃ ኦኬ፣ ተቋሪፁካ። ዝኾነ ኮይኑ እቲ ሓሳብ፣ ኩሉ ሓሳቡ ክገልፅ ፀገም የብሉን። መን እዩ ከምዚ ክብርቲ ሓፍተይ ተቐበልኒ ትብሊ ዘለኺ? ኣንተ እኮ ደዊለልኪ፣ ኣይመለስክለይን። እንታይ ኢኺ፣ ከመይ እዩ ዝነበረ ጓል ሽምኪ? ኣርእስቲ ከም ዝረኣኹሞ ኢኹም። ሰላም ሰላም፣ ትእቱ እሞ በሉ። ኣብቲ ዘውረድክዎ ናይ ክኣቱ ኢለ ዘውረድክዎ ጽሑፍን ብዙሕ ኮመንት ጽሒፍኩም እንዲኹም። እስከ ካብ ምንታይ ድምፂ ዝመፅእ ዘሎ ደኣ? 60 ገለን ኮመንት ኦኬ፣ ጽሒፍኩም ኣለኹም። ደዊልኪ ኣለኒ። ብዙሕ ጽሒፍኩም ኢኹም። ኣብዚ ዘሎ ሓደ እንታይ እዩ ጽሒፉ ደዊለልካ እኮ ነይረ ኣንተ ወይ። ኪዳነ ዝበሃል፣ ኪዳነ ኣንተ ወይ ደዊለልካ ነይረ መስለኒ። እሺ፣ እንታይ ኢሉ ጽሒፉ? ኣንታ እንታይ ኣብዚ ውሽጢ ድምፂ ኣሎ? ውሽጢ ይስማዕ ኣሎ ድምፂ ካልእ እሞ? ብዛዕባ ምንታይ ክዛረብ ከም ዝደለኹም ኦኬ፣ ኣብ ላይቭ ዲኺ ዘለኺ? እዚ ተቋሪጹ እንዲ ወዲእኒ መሲሉኒ ነይሩ። እወ፣ ኣብ ላይቭ እየ ዘለኹ። ኦኬ፣ ላይቭ ይስማዕ ኣሎ ዶ? ይስማዕ ኣሎ፣ እወ። ኦኬ፣ ጽቡቕ። ብጣዕሚ ዝድግፎ ሓሳብ እዩ። ያ። ከምኡ ድማ ኣንተወይ ዘልዓለቶ ሓፍትና ኣብዚ ናይዞም ኤርትራውያን ዝብል ክልተ ነገር እየን ዘለዋ ናተይ ክሰምዕኒ ድማ ብትሕትና ይሓትት። ያ። ሕጂ ኣብዚ ናይዞም ኤርትራውያን ኣብ ጎኒ ህዝቢ ትግራይ ጠጠው ኢሎም ዘለዉ፣ ንሕና ክንደፍኦም የብልናን። የሕዋትና ኣይኮንኩምን ክንብሎም የብልናን። የሕዋትና ዝበለና መርሓባ ኢና ክንብሎ። እቶም ኣባና መፂኦም ግን ኣብቲ ክዓፁኺ ክኽእሉ የብሎም። ከምዚ ኣይትበሊ ክብሉኺ የብሎምን። እዎ፣ እዚ ኣነ እቲ ዝኹንኖ ንዕኦም። ንኣብነት ዓንተወይ صح، هذا المشكلة ما افتكرت. ንዳውቄንስ እዚ ሓሳቡ ገልፅ ደልዩ ይመስለኒ ከሊእክዮ። ንምንታይ ጽሒፉለይ ትማሊ ዝጸሓፈለይ ሙሉእ እንታይ ኣይረኣኻዮን ኢኻ ክትርኢ ይፍክረለይ። ጽባሕ ንግሆ ሃገረ ኣግኣዝያን ጌርና እንታይ ከም ንገብር ክትርኢ እየ ክስኺ ክትገብርዮ ዘለኽ ሽጣራ ክፈሊጡ ይብለኒ። መን ኮይኑ እሱ ንዓይ ናይ ዓደይን ናይ ህዝበይን ናይ ሃገረይን ንሱ ዝውንነለይ መን ኮይኑ? ንሱ ኤርትራዊ ኣነ ያ ዝፈልጦ። ክውንነልካ እወ፣ ክውንነልካ ኣይክእልን እዩ እሱ። ኣነ ደሓን ከምዚ ዝመሰለኒ ዝበሊ የሕዋት ኣይኮናን ኣይትበሊ ዝበለኪ መሲልኒ ነሩ። በቃ ደሓን በለ። ኣነ እንታይ መሲልኪ እኮ ሕጂ የሕዋት ኣይኮናን ኣይትበሊ። ያ የሕዋት ኢና። ስማዕ እንዶ ኣሕዋት ተኮይንና እንታይ ህዝቢ ትግራይ ዝቐትሉና? ህዝቢ ንምንታይ ይፀርፉና ኣለዉ? ንምንታይ ይሓርዱና ኣለዉ? ኣሕዋት እንድሕር ኮይንና ኣብዚ መፂኦም እወ። መዓንጣና 8 ወርሒ እሱ ዝሕርዱና እንዲሞ። ዘለዉ ንምንታይ ኣሕዋትና እንድሕር ኮይኖም እንታይ ማለት ከ ኢኻ? እንታይ ዓይነት ይሕውነት እዩ እዚ? እያ እሱ እኮ ክገልፀልኪ ደሊ፣ እሱ እኮ ክገልፀልኪ እቲ በቃ እዚ ዋላ ክፀጉሪ ንኽድ ናይ ኣሕዋት ኣሕዋት ኢና ግን ሓደ ሓውካ እኮ ፀላኢ ኢኻ። ያ ዋላ ወዲ ዲኻ እኮ ፀላኢ ኢኻ። ይፈልጥ። ግን እዚኦም እቲ ሓውካ ፀላኢኻ እንተኮይኑ ግድን ግቡኡ ያ ክትወስዶ ከየጥፍኣካ ግቡኡ ክትዎ ስጉምቲ ክትወስደሉ ግድን እዩ። ያ ሕጂ ብፍላይ ኣብዚ ሕጂ ኣብ ሽረ ተጨፍጭፎም ኢሎም ዘእውዩ ዘለዉ ያ ተጨፍጭፎም ዘይኮኑ ጨፍጭፎም ንኣም ጨፍጭፎም ንኣም ያ እወ ጨፍጭፎም ንኣም ኣብኡ ኮይኖም እዮም ስደተኛ ተመሲሎም ንህግደፍ ኣብኡ ኮይኖም ኣሳሰይቲ ዝነበሩ እዮም እዚኦም። ኦኬ። እወ ነቶም ኣሳሰይቲ ዝነበሩ ሒዞሞም ክኾኑ ይኽእሉ እዮም እምበር ነቶም ሰላማውያን ህዝቢ ትግራይ ወላ ሰራዊት ትግራይ ዋላ ሓንቲ ከም ዘይገብሮም 100% ንኣምነሉ ዋላ ህዝቢ ኤርትራ ይኣምነሉ እዩ። ነቶም ንህዝቢ ትግራይ ዘጥፍኡ ዝነበሩ ግን ኣጥፊኦሞም ክኾኑ ይኽእሉ እዮም። ግድን እምበር ከጥፍእዎም ከጥፍእዎም ናይ ግድን እዩ። ያ እምባይን ነቶም ዘጥፍኡ ዝነበሩ ነቶም ሰላማውያን ዋላ ከጥፍእዎም ይኽእሉ እዮም። ብኸመይ ምኽንያት ከጥፍእዎም ዝኽእሉ? ምኽንያቱ መርዓይኦም ኣብ ሃገሮም ምንባር ከሊእዎም ኣብ ትግራይ መፅኦም ተጠጊዖም ዝነበሩ መፂኡ ናብኡ ንዕኦም ክሃርም ንዓና ተለሃሪምና ዘሎ። ያ እዚኦም ክኣልይዎም ዘለዎም ክኣልይዎ እዩ ዘለዎም። ኣተሓሳስባ ናይቲ ትግራዋይ ሲ እንታይ እዩ? ኣብ ጎንን ሓጂ ተላይ ጠጠው ኢሎም ክኣልይዎም ዘለዎም። ኦኬ፣ ንሕና ሲ ኣብ ሰዓት እዚ ሲ ከም ትሪእዎ ክሓቶም እሞ ዘለኹም ሓንሳእ ኢትለይ ጋና ኣብዚ ትሰምዑ ዘለኹም ክልተ ድምፂ ይስማዓኩም ኣሎ ወላ ሓደ ድምፂ? ንዓይ ክልተ ድምፂ ስለ ዝስማዓኒ ዘሎ እዩ። እስከ ንገሩኒ፣ ፅቡቕ ኖርማል ድምፂ ኣሎ ብኣኻትኩም? ይድገም ኣሎ ድዩ? እንድዒ ንዓይ ብናሃተይ ይድገም ኣሎ ድዩ? ኖ ኖ፣ ንዓኻ ናትካ ዘይኮነስ ናተይ ድምፂ ናይቲ ዓንቶ ቪድዮ ይስማዕ ኣሎ። ከመይ ገይሩ ኣነ ኣይተረድአኒ። እዚ ግን ኣብዚ ምምዝጋብ እዎ ብኣይ እኳ ይምፀንን ዘሎ እንድዒ ምናልባት። እስከ ረእዮ ኣብ ናትካ እስከ ረእዮ ኖርማል ደሓን ድምፂ እንተኮይኑ ክንቅፅል፣ ተዘየለ ኣነ ናይ ዓንቶ ዘረባ ይሰምዖ ኣለኹ። እስከ ረእዮ በል። እስከ ረእዮ ናተይ ድምፂ እንደገና ኣብኡ ይሰምዖ ኣለኹ። ኤርትራውያን ኣብ ልዕሌና ክስቀሉ ኣይንደልን ኢና ድሕሪ ሕጂ። ፍጹም ኣይንቕበሎን ኢና። ረእዮ እቲ ናይ ዓንቶ ዘረባ ናይ ዝዛረብ ያ ያ እወ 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 ኣብዚ ዝወቅሶም ኣለዉ ተጋሩ። ጋና ምስ ገና ኣሎ ድምፂ? ግዜ እውን ኣይኮነን። ሕጂ ሲ ጋና ህዝቢ ትግራይ ዓለም ሰምዕኒ ወይ? ናተይ ድምፂ ይስማዕ ኣለዉ ካልኣይ? ዝበልዑ ስኢኑ እንዳተባሃለ ሲ እዚ ነዚኦም ብኣይ እኳ ደሓን እዩ ዘሎ ምናልባት ከመዝግብ መወፅኢ ዶ ክምለስ? እወ ኣነ ዓፅየ እንደገና ክምለስ እየ።